ስደተኛ መን እዩ? ሰላም ክቡራት ተኸታተልቲ ምሳኹም ዘለኹ ናይ ሕጊ በዓል ሞያ በረኸት ገብረ ሃይማኖት እየ። ኣብዚ መደብ ከዓ መን እዩ ስደተኛ? ብሕጊ ስደተኛ ዝበሃል መን እዩ? ኣብ መንጎ ስደተኛን ሓታት ዕቑባን ዘሎ ፍልልይ ከ እንታይ እዩ? ዝጋጮ መንነት መሓዝ ከ እንታይ ፀገም ኣሎ? ዝብሉ ኣርእስታት ክንደስ ኢና። ሰናይ ምክትታል። ሰብ ኣብ ዓዱ እኽሊ ብዓውዱ ይኸብር ከም ዝበሃል ኣብ ዓድኻ እንድሕር ኣለኻ ሽም ኣለካ፣ መፀውዒ ኣለካ፣ ትፅዋዕሉን ትልለየሉን መንግስቲ ድዩ ሃገር ኣለትካ ዘዘረበ የብሉን። ሕማቕ ኣጋጣሚ ኮይኑ ካብ ሃገር እንተደኣ ወፂኻ ግን እዚ ስምዚ ወይ እዚ መንነት ዚ ይቕየር እዩ። ስለዚ ኢኻ ሽም ክህልወካ ወይ መለለይ ወይ መፀውዒ ክህልወካ ዘለዎ። ሓደ ሰብ ካብ ዓዱ ወፂኡ ኣብ ኢትዮጵያ ድዩ ሱዳን፣ ደቡብ ሱዳን፣ ኡጋንዳ፣ ኬንያ፣ ሊብያ፣ ማልታ ወይ እውን ማዓስከራት ኮይኑ ከም በዓል ማዓስከር ኣለምዋጭ ኣብኡ ስለ ዘሎ ስደተኛ ይበሃል ድዩ? ስደተኛ ንኽበሃል ከ እንታይ ነገራት እዩ ዘድልዮ? ንምዃኑ ኸ መን እዩ ስደተኛ ዝብል ወይ ከዓ ዕቑባ ዝብል ኣምር ኣምፂዎ ክንርኢ ኢና። ሓደ ሰብ ካብ ሃገር እንተደኣ ወፂኡ ዝፅዋዓሉ ኣርባዕተ መንነታት ወይ እንታይነታት ኣለዎ። እቲ ቀዳማይ ብሽም ሃገሩ ክፅዋዕ ክእል ኤርትራዊ ተኮይኑ ኤርትራዊ ይበሃል። ኤርትራዊ ዘብሎ ከዓ ካብ ሃገሩ ዋላ ወፂኡ ብናይ ኤርትራ ሕግን ስርዓትን ተቐይዱ ብናይ ኤርትራ መንግስቲ ድሕነቱ ተሓልዩ ስለ ዝኸይድ ኤርትራዊ ይበሃል። እቲ ካልኣይ ከዓ ስደተኛ ይበሃል ማለት ስደተኛ ከዓ ዕቑባ ሓቲቱ ንኻልኦት መንግስታት ዓቑቡኒ ድሕነት ሃቡኒ ኢሉ ዝነብር በዚ ድማ ዓለም ወይ ካልኦት ሃገራት ካብ ገዛእ መንግስትኻ ንኸድሕናኻ ዕቑባ ይህበኻ እሞ ስደተኛ ይበሃል ሽምካ። ሳልሳይ ፈለስተኛ ማይግራንት ዝበሃል ወይ ኢኮኖሚክ ማይግራንት ገለ ክንብል ናይ ቁጠባ ስደተኛ ራሕ ንብሎም ብትግርኛ። ማይግራንትን ሬፊጂን ፍልልይ ኣሎ። ዓብይ ፍልልይ እኳ ደኣ ሬፊጂ ማለት ኣድሕኑኒ ዝብል ዕቑባ ዝሓትት እዩ። ዕቑባ ዝሓትት ከዓ ንሂወቱ ስለ ዝሰግእ ብዝተፈላለየ ምኽንያት። ኢኮኖሚክ ማይግራንት ወይ ከዓ እዚ ብቁጠባዊ ምኽንያት ዝተሳደደ ወይ ከዓ ዝፈለሰ እንተደኣ ኮይኑ ግን ምኽንያቱ ካሊእ እዩ። ሂወቱ ንኽልውጥ ናብራ ንኽቕይር ዝሓሸ ደሞ ዝሓሸ ሂወት ስለ ዝምነ እዩ። ራብዓይ ሃገር ኣልቦ ስቴትለስ ንብሎ ማለት እዩ። እዚ ከዓ ሕማቕ ኣጋጣሚ ኮይኑ ንዑ ተድሕን ንዑ ትሕሉ መሰላቱ እተኽብር ሃገር ስለ ዘይብሉ ካልኦት ሃገራት ዓለም ተሰሚዐን ሰብኣዊ ብዝኾነ መገዲ ከም ሃገር ኮይነን ንዑ ዘድሊ ድሕነት ይህቡ። ስለዚ ንስኻ ኤርትራዊ ዲኻ? ስደተኛ ዲኻ? ፈለስተኛ ዲኻ? ሃገር ኣልቦ ዲኻ? ዝውስን ንስኻ ይኮንካን ወይ ኣተሓሳስባኻ ይኮነን ወይ ስምዒትካ ይኮነን። እቲ ናይ ባሓቂ ዝኾነ ናትካ ኩነታት ሒዝካያ ዘለኻ ወረቐት እቲ ዓለም ትፈልጦ ጭብጥን ኣብ ጅቦኻ ዘሎ ሰነድን እዩ። ብዙሕ ሰብ ኣነ እኮ ካብ ዓደይ ክሰርሕ ይወፅየ፣ ኣነ እኮ ካብ ዓደይ ክልወጥ ይብል ኣፉ ኸም ይብል ኣብ ጅቡኡ ዘሎ ሰነድ መንግስቲ ዝፈልጦ ታሪኽን ሓቅን ክውነትን ከዓ ካሊእ ይኸውን። ስለዚ ምናልባት ናይ ልቡ እንድሕር ረኣኹም ይብል ሃልዩ ኣብ ካልእ ሳዕቤናት ክወዳእ ስለ ዝኽእል እዛ መደብ ንኣፍልጦ ዓሊማ ዝተዳለወት መደብ እያ። እቲ ክትሓቶ ዝግባእካ ኣየናይ ወረቐትካ እዩ። ንስኻ ብኣፍካ ዘስማዓካ ገለ ኣይኮነን፣ ትፈትዎ ነገር ኣይኮነን። ወረቐትካ ኣብ ጅባኻ ዘሎ ወረቐት ክንብል ከለና ኢትስ ላይፍ ሰነድ ማለት ሂወት ማለት እዩ። እዚ ክብል ከለኹ ሰነድ ኣይኮነን። ናይ ስደተኛ ወረቐት ክንብል ከለና ወረቐት ኣይኮነን። ሽምካ ዘሎ ወረቐት ስእልኻ ዘሎ ወረቐት ጥራይ ስለ ዘይኮነ እንታይ ዳይ እንተኢልና መሰልን ግቡኡን ዘውህበካ ሓደ ዓብይ ዶኪመንት ማለት እዩ። መሰልን ግቡኡን ማለት ከዓ ንሓደ ሰብ ዘብልዎ ነገራት እዮም። ወዲ ሰብ ኣብዚ ዓለም እዚኣ ከም ሰብ ክሕሰብ ተራ ኮይኑ ዝተዋህብዎ መሰላት ኣለዉ፣ ክገብሮም ዝግብኦም ግዴታታት ኣለዉ። ስለዚ መሰልን ግዴታኻን ዝነግረካ ዝኾነ ዓይነት ሰነድ ክህልወካ ኣለዎ። ብፍላይ ካብ ዓድኻ እንተደኣ ወፂኻ መሰልን ግቡኣትን ሂወትካ ዘድሕኑን ዝሕልውን ዘመሓድሩን ኣመራት ስለ ዝኾኑ ኣብዚ ፀቂጠ ክዛረበሉ ዝኽእል ብርዱእ ምኽንያት ብዙሓት ኣሕዋትና ብዙሓት ኤርትራውያን ኣብ ዝተፈላለየ ዓዲ ብዝተፈላለየ መንነት ወይ ከዓ ብዝተፈላለየ አይዲ ይንቀሳቐሱ ፀኒሖም ብዙሕ ዛንታ ትፍጥር። ኣብ ሓደ ኦፊስ ሓደ ዛንታ፣ ኣብቲ ካልእ ኦፊስ ካልእ ዛንታ፣ ኣብዚ ሓደ ስም ኣብቲ ሓደ ካልእ ስም እንዳገበርካ ይስራሕ ፀኒሑ እዩ። ከከም ፀገሙ ሰብ ጣበብ ነይሩ እዩ። እንተኾነ ግን እዚ መንነት እንዳቀያየርካ እንዳሽካዕኻ ዝግበር ውልቃዊ ፀወታታት ሰብ ከከም ፀገሙ ዝፃወቶ ኣብ ሰዓት እዚ ኣዝዩ እናኸበደ እዩ ዝመፅእ ኣሎ።
ከምኡ ዝኾነ ምኽንያት ከዓ ብዙሕ ናይ ምዕባለ ነገራት ንርኢ ኣለና ኣብ ሰዓት ብፍሉይካ ዲጂታላዊ ኣሰራርሓ ኣብ ኩሉ ነገርታት ይርከብ ኣሎ ዲጂታላዊ ኣሰራርሓ ክንብል ከለና ቁፅራዊ ሓቂ ዝኾነ ዘይቅየር ዘለኣለማዊ ዝኾኑ ቁፅርታት ዘማእከልዎ ስርዓት እዩ እዚ ክብል ከለኹ ብፍሉይ ምስ መንነት ብዝተሓዝ እቲ ባዮሜትሪክስ ዝበሃል ወይ ከዓ ናይ ኣጻብዕኻ ዓሸራ ናይ ዓይንኻ ዓሸራ ኩሉን ናትካ መንነት ክሳብ ናትካ ባህርያት ወይ ጠውያት ክሳብ ኩሉ ኣካውንትኻ ብሓደ ግዜ ከተሓሕዝ ዝኽእል ስርዓት ስለ ዝመፀ ሓደ መንነት ንኽተጻርዮ ዝቐለለ እዋን ኮይኑሎ ግዜ እንዳኸደ ድማ ብኤአይ ተሓጊዙ እዚ ናይ መንነታዊ ቁፅፅር ኣዝዩ ዝተመልክዕ ዓውዲ ክኸውን እዩ ከም ኣብነታት ንምጥቃስ ኣብ ኢትዮጵያ እዚ ዲጂታላዊ መንነት ዝበሃል ንሕሪና ወይ ኣብ ብዙሓት ሃገራት ኣብ ኤውሮጳ ኣብ ኣፍሪካ እውን ንዑስ ዒበን ዝገብራ በዓል ኬንያ ወላ ኡጋንዳን ባዕሉ ሓደሽቲ ንጥፈታት ዝጀማምርዎ ዘለዉ እንተሪኢና ዲጂታላዊ ዝኾነ ኣሰራርሓ ጀሚሮም ኣለዉ እዚ እንታይ ማለት እዩ እንድሕር ኣብ ዳታ ኣትዩ ኣብ ኮምፒተር ኣትዩ ብዲጂታላዊ ቁፅሪ እንድሕር ተወኪሉ መንነትካ ክትሓብእ ክትደናግር ኣይትኽእልን ኢኻ ምክንያቱ ዳታ ሼሪንግ ዝበሃል ነገር ስለ ዘሎ ዳታ ሼሪንግ ማለት ሓበሬታ ምልውዋጥ ማለት እዩ ሓበሬታ ምልውዋጥ ምናልባት ቅድሚ ሕጂ በቲ ባህላዊ መልክዑ ኣብ መንጎ ሰባት ፊዚካሊ ተነጋጊሩ ወይ ብደብዳቤ ወይ ዝኾነ ዶክመንት እዩ ኣብ ሰዓት ግን ኣብ ሓፂር እዋን ኢን ሪል ታይም ብዝቐልጠፈ ብዝበለፀ መገዲ ኮምፒተር ነንሕድሕደን ክናበባ ስርዓት ሓበሬታ ብሙሉ ኣብ ሓደ ሰዓት ንሓደ ነገር ንምልላይ ኣብ ዝሓፀረን ኣብ ዝቐልጠፈን እዋን ስለ ዘለና ነዚ ነገር እዚ ፈሊጥና ዶክመንትና ከይባላሾ ዶክመንት ምብልሻው ማለትካ ሂወትካ ክባላሾ ስለ ዝኽእል ኣፍልጦ ክንዓጥቕ ግድን እዩ ስለዚ ሓደ ሰብ ካብ ዓዱ እንተደኣ ወፅዩ መንነቱ ወይ እንታይነቱ ዝግለጸሉ ሓደ ስታተስ ኣለዎ ስታተስ ደረጃ ወይ እንታይነት ማለት እዩ እዚ ስታተስ ንብሎ ዘለና ሬፊጂ ድዩ ኣሳይለም ሲከር ድዩ ማይግራንት ድዩ ወይ ኢንቨስተር ድዩ ብቪዛ ዝኣተወ ሰራሕተኛ ድዩ ዝግለጸሉ ሓደ ስታተስ ኣሎ ወረቐትካ ወይ ከዓ ሒዝካዮ ዘለኻ ስታተስ ክንብል ከለና ቀሊል ነገር ኣይኮነን ክትሰርሕ ፍቓድ የድልየካ ማኪና ክትዝውር ፍቓድ የድልየካ ገዛ ክትካረ ካልኦት ከም ዝኾነ ሰብ ኣብቲ ዓዲ ኣብቲ ዘይዓድኻ ማለት እዩ ክትነብር ዘኽእሉኻ ነገራት ክትገብር ተደኣ ኮይንካ ግድን ወረቐት ወይ ስታተስ የድልየካ ኣብዘይ መሬትካ ስለትነብር ዘለኻ ከምቶም ደቂ መሬት ክትኮነሉ ዝግባእካ መስራሓት ሓሊፉ መሰል ተባሂሉ ዝወሃበካ ናይ ትምህርቲ ናይ ጥዕና ናይ ኩሉ ወዲሰብ ኣብ ሂወቱ ክረኽቦ ዝግባእ መሰረታዊ ኣገልግሎታት ተኻፋሊ ንኽትከውን ዝሕግዘካ እዩ ማዕረ ማዕርዩኻ መሰል ክወሃበካ ከሎ ክትማልኦ ዝግባእካ ነገራት ኣሎ ንኣብነት ሊቸንስ ኣብ ተሓተሉ ክትማልኦ ዝግባእካ ቅጥዕታት ኣሎ ምኽፋል ግብሪ ክኸውን ይኽእል እዩ ኣብ ሂወትካን ኣብ ንብረትካን ክትክተሎ ዝግባእካ ናይ መንግስቲ መምርሕታት ወይ ቅጥዕታት ክህልውን ይኽእል እዩ ብሕፅር ዝበለ እዞም ንሓደ ወዲሰብ ሰብ ዘብልዎ ግቡኣትን መሰላትን ኣብዘይ ዓድኻ ከይድካ እንተደኣ ክትረኽቦም ኮይንካ ክትሕልዎም ኮይንካ እሞ ከም ዝኾነ ወዲሰብ ክትነብር እንተደኣ ኮይንካ ነዚ ዝገልጽ ሓደ ሽም ክህልወካ ሓደ መንነት ክህልወካ ግድን እዩ ምክንያቱ ሃገርካ ኣይኮነን ሕግኻ ኣይኮነን መሬትካ ኣይኮነን ማይካ ኣይኮነን ገዛኻ ኣይኮነን ኩሉ ነገር ናትካ ኣይኮነን ስለዝኾነ ኢኻ ሓደ ሰብ እንተደኣ ናይ ስደተኛ ወረቐት ኣሎ ስደተኛ ንብሎ ስደተኛ ወረቐት ተዘይሃልይዎ ግን ኣብቶም ዝገለጽኩም ካልኦት ሰለስተ ምድባት ዝምደብ ወይ ወዲ ሃገሩ ንኣብነት ኤርትራዊ ስደተኛ ኣይኮነን ሽሙ ኤርትራዊ ዘብሎ ምክንያት እንታይ እዩ ኤርትራ ንሳ ኣብ ሓሲት ናይ ሂወቱ ኮይና ወላ ካብ ዓዱ ወፂኡ እውን ክትጣበቐሉ መሰላት ክትህቦ ጉባኣት ክትሓቶ ከዓ ስለትኽእል ወይ ድማ ሃገር ተዘይሃልይዎ ኦፍ ኮርስ ስቴትለስ ሃገር ዘይብሉ እንድሕርኩም ተረኺቡ ኢኮኖሚክ ማይግራንት እንተደኣ ኮይንካ በዛኻ ከምቲ ዝገለጽክዎ ንስራሕ ኢልካ ጥራይ ካልእ ፀገም የብልካ ናብ ዓድኻ ድሕነት ኣየድልየካን ውሕስነት ኣየድልየካን ንሂወትካ ንናፅነትካ ግን ድማ ቁጠባዊ ለውጢ ስለትደሊ ገንዘብ ወይ ንስራሕ ኢልካ ስለትወፍር ዘለኻ እሳኻ ሽምካ ኢኮኖሚክ ማይግራንት ኢኻ ምናልባት ኣብዚ ዘየጠቕለልኩም እኳ ኢንተርናሊ ዲስፕሌስድ ፐርሰንስ ዝበሃሉ IDPs ዝበሃሉ ለው እዚኦም ተመዛበልቲ ዝበሃሉ ብልምዲ ተመዛበልቲ ከዓ ብሰንኪ ዝተፈላለየ ምክንያት ኣብ ውሽጢ ዓዶም ኮይኖም ዝመዛበሉ እዮም እዚኦም ግን ስደተኛ ኣይኮኑን ስደተኛ ክበሃል ተኮይኑ ሓደ ሰብ ካብ ዓዱ ወይ ካብ ሃገሩ ወፂኡ ኣብ ካልእ ሃገር ከይዱ ዕቑባ ክሓትት ኣለዎ ዕቑባ ዝሕትቶ ምክንያት ከዓ ንሂወቱ ዘስግኦ ኣብ ዓዱ እሙኻ መንግስቱ ነዚ ስጋኣቱ ከውሕሰሉ ነዚ ስጋኣቱ ክቕንጥጠሉ ስለ ዘይከኣለ ጥራይ እዩ ስለዝኾነ እዩ ናይ ካልኦት ሃገራት ድሕነትን ውሕስነትን ዝሓትት ስለዚ ንስኻ መን ኢኻ ስደተኛ ዲኻ ኤርትራዊ ዲኻ ኢትዮጵያዊ ዲኻ ናይ ቁጠባ ተሰዳዲ ዲኻ
ወይ ሃጋር አልቦ ዲኻ መን ኢኻ ነብስኻ እስክሕተት ምናልባት እውን ጅባኻ እስክሕተት ኣብ ጅባኻ ዘሎ አይዲ ወይ ምሳኻ ዘሎ ዶኪመንት ዝያዳ ስለ ዝገልጽ ትጭብጥ ንሱ ዓለም ትፈልጠካ ንሱ ስለ ዝኾነ ንልብኻ ይትሕተት ኢኻ ንናፍቆትካ እውን ኣይትሕተት ኢኻ ምክንያቱ ብዙሕ ሰብ ዝፈትዎን ዝናፍቆን ብዙሕ ነገር ኣለዎ ግን ድማ ንሱ እቲ ዝናፍቆ ነገር ኣይኮነን ካበይ ናይ ምንጪ ኢኻ ትዛረብ ዘለኻ ስደተኛስ ከምዚ ትብል ኣለኻ ሓደ ካብ ዓዱ ወይ ካብ ሃገሩ ድሕነት ክረክብ ዘይከኣለ ናይ ህይወቱ ስጋት ስለ ዘለዎ ነዚ ስጋት ዝኻ ኣብ ካልኦት መንግስታት ወይ ሃገራት ከይዱ ዝረኸቦ እዩ ይብል ኣለኹ እዚ ካበይ ኣምፅዮ